ክትምነየሉ ትኽእል ኢኻ ንሓደ ሰብ ከም ዝጸሊእካዮ ናይ መወዳእታ ፍጊዕ መጺእካ ማለት እዩ። ኬድካ ክትቀትሎ ማዕረ ምሻሉ ከምዚ ክትጨፋጭፎ ድዩ ወይ ክሳብ ዝመውት ትንፋሱ ክሳብ ዝሓልፍ ግን ወላ እቲ ነብስኻስ ከመይ ገይሩ ገብረልካ? ገብረልካ ኣይክእልን እዩ። ኣነ ወላ ድሓመመ ወላ ከምዚ ጠሚ ቆልዓ ገለገለ ከውፅኡ ከለዉ ብጣዕሚ ከምዚ ምሻሎ ንብዓት እዩ ዝመፀኒ፣ ቁፅርፅር ገለ እዩ ድብለኒ። ኣቲ እዚኦም ገለ እዮም ሰትዮም በጃኺ ኢለኪ ገለ ገይሮም እቶም ክልተ ብቲ ዓዲ ዝነብሩ ገለ ገይሮም ፈዊሶሞም ንዕኦም። ገሊሶም እዮም ደባላሽዎም ዘለዉ እዱግ። ህይወት ፋሕፋሕ ሰብ ህይወቱ ፋሕፋሕ ክንዲ ሰሪሖም ስድሮኦም ዝኣልዩ ምስኪናይ። ዋእ በጃኺ ኢለኪ ደቁን ሰበይቱን ክንዲ ዝኣሊ ንሃለኪ ሕጂ ኣይ ስድርኡ ክሕጉስ ኣይ ንሰበይቱ ደቁን ክዕቢ በቃ። መን ይሕግዞም ሕጂ እዞም ደቂ ተደርብዮም ዘለዉ እስከ መን ቁሊሕ ይብሎም እስከ? ንሕጂ እዮም ኡፍ ኡፍ ተበልዎ እምበር ንደሓር መን ቁሊሕ ይብሎም ድዩ ነዞም ሰባት እዚኦም? መን ክብሎም ታ? ንሶም ግን ጽቡቕ ህይወት ይነብሩ ኣለዉ። ኣነ ብጣዕሚ እዩ ዘሕዝነኒ፣ በቃ ብጣዕሚ እየ ዝሓዝን። ግን ብቐዳማይ ኣነ ሓዚነ፣ ሕጂ ዶ ኣይኮንኩ በቲ ዝፈልጦ ሰብ ከምኡ ምስ ገበሩ ብጣዕሚ እየ ሓዚነ። ሕጂ ግን ከይትግረሚ ብጣዕሚ ተሰሚዐኒ ምሕልፎ ናይዚ ወዲ ምስ ረኣኽዎ ከብደይ በሊዕኒ። ብጣዕሚ ከመይ ሞይቱ? ከምዚ ኣብ ፈስቲቫል ከስታይ ገብር ገለ ኣብ ፈስቲቫላት ገለ ገለ ወይ እንድዒ ኣነ ፍልጦ ዝበሃል የብለይን መሓዛይ፣ ብኸመይ ሞይቱ እንታይ ኣጋጢምዎ ኣይፈለጥኩን። ኖ ኣነ ኣይፈለጥኩን ሓቢብቲ፣ ዋላ ሓንቲ ዝፈለጥኮ ነገር የብለይን። ከም ዝሞተ ጥራሕ ከምዚኣ ናትኪ ምሽ ርኢኽኒ ብውሽጢ ሰዲደልኪ በዚ ዋላ ሓንቲ ዝፈልጦ ነገር የብለይን። ተረዲእኽኒ? ኣፍልጦ የብለይን ብኸመይ ሞይቱ። እቲ ቀዳማይ ከም ዝበልኩኺ ገይሮም እዮም ቀቲሎሞ። ደም ደይብሎም። ዋኣቲ እዞም ደሓመይ ከማን ይሕሹ በጃኺ ኢለኪ ቀቲሎም እኮ ነብሶም ይቐትሉ። ዋኣቲ እዚኦም እኮ ቀቲሎም እዮም ኮፍ ኢሎም ዘለዉ ሕጂ። ህይወት ድዮም ክነብሩ? ሕጂ ክሰፍዋ እንድዮም ጽቡቅ ገይሮም እቶም ከምኡ ዝገበሩ። እንታይ ክሰፍዋ እቶም ቀዳሞት ተታሒዞም ድዮም? ኣብ እስራኤል እንዳ እንታይ ሓሲቦምኻ ኩልኻ ጸለምቲ ይጉሕፉኻ ጠቕሊሎም ይጉሕፉኻ። ሕጂ ርኢ ኣብ ገዝኡ ከይዶም ቀቲሎሞ ብላ ኣሎ ምሽ እዚ ብድሆ። ኣብ ገዝኡ ከይዶም ኣብ ገዝኦም ከይዶም ቀቲሎሞ ብለካ ኣሎ ተረዲእካ? ኣብ ገዝኡ ከይዶም ሲ ቀቲሎሞ። ከምዚ ክብለካ ወይ ተሓቢኦም ጸኒሖም ኣለዉ ወይ ክወጽእ ከሎ ገለገለ ማለት እዩ። ሕነ እዮም ፈድዮም። ሕነ ኣይኮነን እዚ። እንታይ ማለት እዩ ሕነ? እንታይ እዩ ሕደ ፈድዮም ሕደ ክፈዱ ገለ መለ ገለ? እንታይ ማለት እዩ? ይሰፍዋ እምበር ሙሉእ መዋእሎም። ብቕትለት ገለ ጸወታ የለን። ወላ 1000 ግዜ ሃገራዊ ኩን፣ ወላ 1000 ግዜ ሃገረይ ይበል፣ ባንዴራ ይበል፣ ወላ መንግስተይ ይበል፣ ብኻልእ ነገራት it's okay፣ ጸገም ዘለዎ ኣይኮነን። ወላ ተባኢስካ ከም ተሃራሪምካ ገለ ክሃርመኒ እንዲመጽእ ክቐትለኒ እንዲመጽእ ኢልካ ነብሰ ምክልኻል ጌርካ ሃሪምካ ገለ ጸገም ዘለዎ ኣይኮነን። ተኸታቲልካ ኣጽኒዕካ ኣብ ገዝኡ ኣቲኻ ወይ ከኣ ተሓቢእካ ጸኒሕካ ንሓደ ሰብ ክትቀትሎ ከለኻ ግን no way፣ ይቕሬታ፣ በዚኣ ወላ ሓንቲ ነገር ክትከውን ኣይትኽእልን። ክንዲ ሞት ኣነ ኣብ ህይወተይ ስለ ዝሓለፍክዎ እብለኩም ኣለኹ። ወላ ሓንቲ ነገር በዚ ክደራደር ኣይክእልን እየ። ጸሊእኩም ክትጸልኡ ትኽእሉ፣ ፈቲኹም ከኣ ክትቅበልዎ ትኽእሉ ማለት እዩ። ንሓደ ሰብ ትማሊ ሕማቕ ገይርኒ ኢልካ ወይ ብዝሓለፈ ነገራት ጸብጺብካ እሱ ጥራሕ ድዩ ሕማቕ ገይሩ? እቲ ድሞት እቲ ሕጂ ተቐቲሉ ዘሎ ንሱ ጥራሕ ድዩ ሕማቕ ገይሩ? ብርጌድ ንሓመዱ ብምሉኡ ማለት እዩ። ፈስቲቫላት ንኤርትራ ከብል ይመጽእ፣ ዓበይቲ ይሃርሙ፣ ንኣሽቱ ይሃርሙ፣ ብዙሕ ነገራት እምኒ ይድርብዩ፣ ገለመለ ጸገም ዘለዎ ይኩን። ኦኬ፣ ናቱ ኣብታ ሰዓታ ማለት እዩ ክመጸካ ከሎ ከምኣ ክገብረካ ከሎ ከምኡ ትገብሮ ማለት እዩ። ተደይ ኮይኑ ግን ንሱ ምስ ሓለፈ እሱ ሓደ በይኑ ድዩ ኣብቲ ፈስቲቫል መጺኡሲ ድቃለስ ነይሩ? ወይ ከኣ እሱ ሓደ በይኑ ድዩ እምኒ ድድርቢ ነይሩ? ወይ ዓበይቲ ንኣሽቱ ገለ ድሃርም ነይሩ? ዋይ ንዑ ብፍሉይ? ስለምንታይ ንዑ ብፍሉይ? ከማን ናይ ብሓቂ ንመን ኢኹም ንስኹም ከምኡ ክትገብሩ ድግባእኩም? ነቲኦም እምኒ ድድርብዩ ደይኮኑ፣ እቶም ንኣሽቱ እቶም መንእሰያት ገለገለ ደይኮኑ፣ ነቲኦም ኣብ መሪሕነት ኣብ ላዕሊ ኮይኖም ኮፍ ኢሎም ዩቱብ እንዳኸፈቱ ኣብ ሆቴል ደቂሶም ድሓድሩ ደለዉ፣ ፋሚሎም ምስ ደቆም ምስ ሰበይቶም ተሓቋቒፎም ድሓድሩ ደለዉ ማለት እዩ። እቲኦም መራሕቲ ኢና በሃልቲ፣ እቲኦም ፍርቂ፣ እቲኦም ባዕመ ይበሃል ስልጣን ድዩ ገለመለ፣ በዓል ንሶም ኢኹም ከማን ክትሕዙ ድግባኣኩም እምበር እዚኦም ንኣሽቱ ደኣ እንታይ ገይሮም? ተሰቢኾም እዮም እኮ። ዘድልዮም ዘድልዮ ተሰቢኾም ከምኡ ገብሩ ኣለዉ። ሕጂ ነዚ ወዲ እዚ ከዓኒ ካልእ ከደይ ትገብሩ? ዋላ ሓደ ጸይኩም ሓደ ሆምለስ ከደይ ተምጽኡ ካብቶም ብርጌድ ንሓመዱ? ምሻሉ ሓደ ህይወት ዘይብሉ ገለ ሲንግል ከደይ ትገብሩ? ቆልዑ ኣርባዕተ ቆልዑ ዘለዎ ከመይ ዝበለ ሓዳር በዓል ሰበይቱን ገለመለን። ዋ ንዕመባ እንታይ ገይሩ? ቅትለት ጌጋ። ብምቕታል I don't know፣ እቲ ቃንዛ ይሓለፍኩም። ኣነ እቲ ቃንዛስ ናይ ቅትለት ናይ ሞት ስለ ዝፈልጦ ማለት እዩ። ኣብዚ ወላ ሓደ ነገር ክስታይ ክብል ኣይክእልን እየ፣ ክደራደር ኣይክእልን እየ። ተረዲእኩም? እዚ ጌጋ እዩ። ንጌጋ ኩሉ ግዜ ጌጋ። ሕጂ እቲ ዝሕዝነካ ነገር እኮ እንታይ ድዩ መሲልኪ? ኣብ ሓቂ፣ ኣብቲ ሓቂ ክዛረብ እየ፣ ተደልዮም ይጽረፉ ኣይጽረፉ ጉዳይ ኣይኮነን። ቅድሚ ሕጂ ኣብቲ ሓውና ደጀን ድመተሉ ስኒ ኣይረኣኽዮ እንትኾኒ ከምዚ መብዛሕትኦም ኣይዘርግሕዎን። እንታይ ተልክኒ፣ ኣኮሎ ግዛይ ብዙሓት ስለ ዝኾኑ ምናልባሽ ደቂ ዓዶም ዘርጊሖም ምስዚ ሰብ ዘወዓውዖ ዘሎ ብዙሕ ሰብ ዘርጊሕዎ እዩ ናይ ዝተረዲእኽኒ። ናይቲ ግን ወዲ ሓማሴን እዩ ተረዲእኽኒ። ኤንድ ከዓ ብዙሓት ከዓ ኣይዘርግሕዎን። ማለት ሲ ውሑድ ደቂ ዓዲ እዮም ዘርጊሖሞ። ተረዲእኽኒ? ሕጂ እቲ ቀንዲ ነገር ድሕዝነካ ማለት እዩ። እቲ ሓወና ደጀን ድሞተሉ ግዜ ብርጌድ ንሓመዱ ሰማያዊ ባንዴራ እንታይ ይብሉ ነይሮም? ኣሰይ ዕልል። ክሰደልኪ መዓት ቪድዮታት ኣለኒ። I know። ተረዲእኽኒ? ኣሰይ ዕልል ይብሉ ነይሮም። ሕጂ ስኒ ኣብዚ ከዓስ ኣብ ቁሩብ ቁሩብ ገዛ ርእየሲ ምሕልፎ ኤርትራውያን ባንዴራ ናይ ኤርትራ ዝገበሩ ሲ ሓወይ RIP ገለ ኢሎም ይፅሕፉ። ተረዲእኽኒ? ሕጂ ብጣዕሚ በቃ ሓዚነ ማለት ስኒ። እሞ ከዓ ቅድሚ ሕጂ እንታይ ኢሎም ብርጌድ ንሓመዱ ይፅሕፉ ነይሮም? እሞ ከዓ እዚኦም ናትና ከዓ ሕጂ እንታይ ኢሎም ይምልስሎም ኣለዉ? በቲ ናቶም በቲ ሕማቕ ዝገበሩ ሓደ ሓደ ኣለዉ ስድታት ይፅሕፉ እዮም። ኣሰይ ሕነና ፈዲና ገለ ዝብሉ ኣለዉ። ተረዲእኽኒ? ግን መብዛሕትኦም ኣብ ሓቂ ተመፅየ ማለት ኣብዚ ሕጂ ክከታተሎ ዝቐንኹ ሰለስተ መዓልቲ ክልተ መዓልቲ መብዛሕትኦም እዞም ሰማያዊ ባንዴራ ተሓዝኑ ነይርኩም። እቶም ናትና ከዓኒ ተሓዛዝንኹም ነይሮም። ኣብኡ ኣወይ ሓወይ ሕማቕ ረኺብካ እውይ ገለ ኢሎም ሲ ኣብኡ ሲ ይሓዝኑ ነይሮም ምስኦም ኮይኖም። ተረዲእኽኒ? ብቐዳማይ ዝሓለፈ ግን ናይቲ ሓውና ዝሞተሉ ግን ኣሰይ ዕልል እዮም ዝብሉ ነይሮም እዞም ሰማያዊ። ፍተውዋ ፅልእዋ ኣብ ሓቂ ምዝራብ ማለት እዩ። ነግረኪ ፊልም ሕጂ ስኒ ሕማቕ ፅቡቕ ገይሮም ኣይኮንኩን ዝብል ዘለኹ። ብሞት ፀወታ የለን። ኣብ ሓቂ ተመፂኻ ብሞት ፀወታ የለን። ግን እንታይ ዝበደሉ እዮም? እንታይ ዝበደሉ እዮም እዞም ንኣሽቱ ኣሕዋትና? እንታይ ዝበደሉ እዮም ፋሚሊ፣ እቶም ስድራ፣ እቶም ደቁ እንታይ ገይሮም? በቃ እንድዒ ብጣዕሚ እያ ሓዚነ ትማሊ። ብጣዕሚ ምስ ረኣኽዎ ብጣዕሚ እየ ሓዚነ። ነንሕድሕድናስ ንምንታይ ንጨኻኸን? እሞ ከዓሲ ኣይኮነን ሓዋኻ ክትጭክነሉ ስኒ ወዲ ጓና ካልእ ሃገር ከማን በዲልካ ክትጭክነሉ ሲ ኣይትኽእልን ኢኻ። እሞ ከዓ ሓውኻ ኤርትራዊ ሓውኻ ከማኻ ብሰንኪ ሓንቲ ባንዴራ ብሰንኪ ጨርቂ ክትበኣስ ወይ ድማ እሞ ከዓሲ ብሃገር ኣይኮንኩምን ትበኣሱ። ብሃገር እኮ ኣይኮኑን ዝበኣሱ ደለዉ፣ ብጨርቂ እዮም ዝበኣሱ ደለዉ። ንጨርቅስ እንታይ እዮም ክረብሑላ? እንታይ ኢኹም ክተምፁላ ንጨርቂ? ኣነ ፖለቲካ ተዛሪበ ይፈልጥኒ። ፖለቲካ ክዛረብ እንድሕር ኮይነ ግን ሕጂ በቃ ንጨርቂ ትባእሲ። እዚ ፖለቲካ ኣይኮንኩም ትሰርሑ ደለኹም። እዚ ዋላ ሓንቲ በቃ ዋላ ሓንቲ ክተምፁ ይትኽእሉን ኢኹም። ተቃሊስኩም ጨርቂኹም ክትበኣሱ በቃ ጨርቂ ከዓ እዚዩ ከዓ መልሱ ሞት እዩ በቃ። ትቃታተሉ ኢኹም ነንሕድሕድኩም። እዚ ሞት እኮ ሕጂ ኖርማል እንዳኾነ መፅዩ። ኣርባዕተ ሰለስተ እንድሕር ሞይቶም ሲ በቃ እዚ ሞት ናባና ኣብ ሓበሻ ኣብዚ ኤርትራውያን ኖርማል ኮይኑ በቃ። ስቕ ኢልካ ምቅትታል ሰባት፣ ሓውኻ ምቕታል፣ ካራ ምእታው፣ እዚ እኮ መጀመርታ ኣይኮነን ሓቢብቲ። ቅድሚ 5 ዓመት 4 ዓመት ዘይርስዖ ኣብ ቤተክርስትያን ካራ ገይሮም ኢቶምሉ እዮም። ንሓደ ሓውና ካራ ገይሮም ጥብሕ ጥብሕ ኣቢሎሞ። ዝክሬ እንድሕር ኮንኪ። ያ፣ ንሳ ዝክሬ። እቲ ቅትለት ሲ ኖርማል እዩ ኮይኑ፣ ምሕልፍ ኣብ እስራኤል ማለት እዩ። በቃ ሰብ ስኒ ኖርማል እዩ ኮይኑ ደሎ ኣብ እስራኤል። ነንሕድሕድና ባዕልና ኣሕዋት ማለት እዩ። እስራኤላውያን ከዓ ዋራ እዚ ሒዞሞ ዋላ ሓንቲ ሓሲቦሞም ጸለምቲ እንዲና እንታይ ኢሎም ክግደሱልና? ጸሊኦሞም ዘለዉ ካብቲ ዓዲ ከውፅኦም ኣይኮነን ንሶም ስኒ እዞም ኢሮጳውያን ከማ ጸሊኦምና ዘለዉ እስራኤላውያን ዳ ዓሌተናታት ከማነይ። ብጣዕሚ እዩ ድሕዝን። ይገርም እዩ። ደሓን በቲ ኮይኑ በቲ ክነግረኪ እሶም በቲ ድገብርዎ ደለዉ፣ በቲ ድብልዎ ደለዉ ከምዚ ንቃለስ ኣለና ወይ እውን መንግስቲ ክንቅይር ኢና፣ ባንዴራና ክነንበልብል ኢና፣ ገለ